ግርማ ሰመረ፣ ሰመረ። ካብ ግዜ ናብ ግዜ ሓይሊ እናደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲኔማ ሰመረ። ሰላም ክቡራት ተኸታተልቲ ሲነማ ሰመረ፣ ከመይ ጸኒሕኩም? ንሕጂ ድማ ኣቦ ደርፍታት ሃገርና ዝኾነ ዶክተር በረኸት መንግስተኣብ ምስ ሓንቲ መጽሔት ዘካየዶ ቃለ መሕትት ዝድህስስ መደብ ኢና ሒዝናልኩም መጺእና ዘለና። ክሳብ ፍጻሜ ብጽሞና ክትከታተሉና እናዓደምኩ ናብቲ መደብ የስግረኩም። ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይሊ እናደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲነማ ሰመረ። ዕላል ምስ በሃር ስነ ጥበባዊ በረኸት መንግስተኣብ። መለይ እንታይ ማለት እዩ? እዛ መለይ እትብል ደርፍኻ ክንደይ ጌራ ኣላ? ኣታ ሓላፍ መገዲ ተረኺብካያ መለይ ክትብል ከለኻ ናጽነት መዓስ ክትመጽእ እያ ትብል ኔርካ? በረኸት፣ መለይ ስም እዩ። ከም ኣልማዝ ሄለን ኣብዚ ግዜና ዝውትርቲ ስም ኔራ። ኣብቲ ግዜ እቲ እውን ደርፊ ኔራ። መለይ መለይ ከይለኣኽክለይ መጽኤ ባዕለይ ዝብል ደርፊ ኔሩ። መለይ ኣብ 1972 ደሪፈያ። ናጽነት ክትመጽእ ምዃና ንኣምን ኔርና። ኣነ ጥራይ ዘይኮንኩ፣ እቶም ኣብቲ ግዜ እቲ ውሽጣዊ ስምዒት ዝነበረና፣ ማለት ምስ ሰውራ ጥቡቕ ምትእስሳር ዝነበረና፣ ብመሰረቱ እዚ ቃልሲ ከቢድ መስዋእቲ ይሓትት እምበር ፍትሓዊ ስለ ዝኾነ ፍረ ቃልሲ ከም ዝርከብን ዓወት ከም ዘሎን ንኣምን ኔርና። ብልክዕ ድሕሪ ክንድዚ ኢልካ ክትግምት ግን ኣይከኣልን ኔሩ። ኣብ መራኸቢ ብዙሃን ንታሪኽ ደርፊ ትግርኛ ተጽንዕ ምህላውካ ኣውኪእካ ኔርካ። ገለ ብዛዕባ ሕልፈት ቤት ማእሰርቲ ናኩራ ዝረኸብካዮ ይህሉ ዶ? በረኸት፣ ኢጣልያውያን ክኣትዉ ከለዉ እዚ ህዝቢ ብቐጻሊ ወራራት መሳፍንቲ ትግራይ ተዳኺሙ ነይሩ። ከም በዓል ራእሲ ወልደሚካኤል ብመሓላን ጣሕላን ተታሒዞም ነይሮም። ስለዚ ጣልያን ዳርጋ ብዘይተቓውሞ ኣትዮም። ይኹን እምበር በዓል ደግያት ባህታ ሓጎስ፣ በዓል ደግያት ኣበራ፣ ፊተውራሪ መዓሎ ክዝከሩ ዝግብኦም ኣንጻር ጣልያን ዝመከቱ ሓርበኛታት እዮም። ካልኦት እውን በዓል ደግያት ሓድገምበስ ክዝከሩ ዘለዎም እዮም። ጣልያን ንሕና ምስዚ ህዝቢ ሰላም ኢና ንደሊ እናበሉ ንገለ መራሕቲ ተቓውሞ ንባጽዕ በጺሕኩም ክትመጹ ኢኹም ብምባል ወሲዶሞም። ንገሊኦም ኣብ ባጽዕ፣ ንገሊኦም ብጃልባ ወሲዶም ኣብ ናኹራ ኣሲሮሞም። ንገለ እውን ኣብ ባሕሪ ደርብዮሞም። ኣብ ናኹራ ብዙሓት ባህራት ዝና ዘለዎም ከም በዓል ደግያት መሓራይ ነይሮም። ኣብቲ ግዜ እቲ ምስ ደቂ ዓፋር ኮይኖም ንዋርድያ ቀቲሎም ዘምለጡ ኣለዉ። እዚኦም ካብ ናኹራ ዘምለጡ ካብ መቕርብ መን ይቐርብ ብምባል ካብ ጣልያን ሃዲሞም ኢትዮጵያ ኣትዮም። ቃልሶም እውን ቀጺሎም። ሓደ ካብኡ እውን ደግያት ኣበራ እዮም። ሃጼ ሚኒሊክ ሓደ ጅግና ካብ ኤርትራ ዝመጸ ኣሎ ምስ በልዎ ንደግያት ኣበራ ረኸብዎም። ንንጉስ ጦና ናብ ወለዶ ሶዶ ብዙሕ ግዜ ተዋጊኡ ከም ዘይተዓወተ ነጊሩ ክሕግዝዎ ሓቲትዎም። ደግያት ኣበራ ባዕሎም ዝመርሕዎ ሰራዊት ገይሮም ተዋጊኦም ንንግስነት ጦና ምስ ሰዓርዎ ሃጼ ሚኒሊክ ከሺ ኣማራ ኣንድ ኣበራ ከም ዝበለ ይንገር። ብዛዕባ ናኹራ እውን ሓንቲ ዜማ ኣላ። ማሕራየ ማሕራየ ጨዲድዋ ኸይዱ ንቐላይ ትብል። ብኣጠቓላሊ ብዙሕ ታሪኽ ኣለና ክንንየተሉ ዝግባእ። በሃር እንታይ ማለት እዩ? በረኸት፣ መንፈዓት ወይ ጅግንነት ክትገልጽ እንተደሊኻ ጅግና፣ ንፉዕ፣ ሃብሮም ትብል። ልዕሊ እዚ ክትብል እንተደሊኻ በሃር ትብል። ኣብ ጋዜጣ በሃር በረኸት መንግስተኣብ ዝብል ርእየ ኣለኹ። ስለምንታይ በሃር ተባሂልካ? በረኸት፣ ኣብ ቋንቋ ትግርኛ ንመንፈዓት፣ ልዕልነት፣ ሕመቕ ዝገልጹ ብዙሓት ቃላት እናተረስዑ ይኸዱ ኣለዉ። እዛ በሃር ትብል ቃል ኣብ ሰሜን ኣሜሪካ ንዑደት ምስ ከድኩ፣ እቶም ኣተሓባበርቲ ናይቲ መደብ ኤርትራውያን ሌጀንድ ኢሎም ብእንግሊዝ ጽሒፎም። ከምዚ ኣሜሪካን ሌጀንድስ፣ ማርኪን ቡክ፣ ሪቻርድ ጊር ዝበሃል ብትግርኛ ቀጥታዊ ትርጉማ በሃር ስለ ዝኾነት በሃር ኢሎምኒ። ሰባት ሓሓሊፎም ክጥቀምሉ ጀሚሮም። እዚ በሃር ዝብል ቃል ንምኩር ደራሲ፣ ንምኩር ተዋጋኢ፣ ንኪነ ጥበባዊ ወዘተ ዝበሃል እዩ። ናብ ደርፊ ክመልሰካ፣ ኣብ ስነ ጥበብ ዓቢ ኣበርክቶ ጌርካ ኢኻ። ምስ ተመክሮኻ ብምዝማድ ነዞም ጀመርቲ ከመይ ትግምግሞም? በረኸት፣ ከም ኪነ ጥበብ ንኹሎም ዝጅምሩ ዘለዉ፣ ጀሚሮም ኣብ ጉዕዞ ንዘለዉ ኣዝየ ዝሕጎሰሎም። ንምንታይ ኪነ ጥበብ ቃልሲ እዩ። ይኹን እምበር ዝጸጥሐ ባይታ ስለ ዘለዎም ክጽዕሩ ይግባእ፣ ክጥቀሙሉ ኣለዎም። ኣብ ግዜና ዓሌት ዋጦት ኢና ንበሃል ኔርና። ሎሚ ህዝቢ ኣብ ዝማዕበለሉ ከም ሰብ ሞያ ንቑጸር ስለ ዘለና ክስጉሙ ኣለዎም። ይስጉሙ ከኣ ኣለዉ። ብዙሓት ካብዞም ጀመርቲ ናብ ዝለዓለ ደረጃ ከም ዝበጽሑ ጥርጥር የብለይን። ኣብ ግዜ ለይቲ ሰማይ ብንኣሽቱ ማእከሎትን ዓበይትን ከዋኽብቲ ስለ ዝስለም ኢና ንባህሪ ነድንቕ። ከዋኽብቲ ሓደ ዓይነት መጠን እንተዝነብሮም ኣይምተመሰጥናን። ሓደ ጀማራይ ሓንቲ ኩዳ እንተተጻዊቱ ክድነቕ ኣለዎ፣ ምኽንያቱ ገለ ኣንጸባሪቑ ኣሎ ማለት እዩ። ስለዚ ከነተባብዖም ኣለና። ኣብራር ዑስማን ኣብ ሓንቲ ደርፊ ብዙሕ ዜማ ይጥቀም። ብሓፈሽኡ ክረአ እንከሎ ገምጊምካ ንኣብራር ከመይ ትገልጾ? በረኸት፣ ኣብራር ወዲ 14 15 ዓመት እንከሎ ናይ ባህሊ ዝንባለ ኣለዎ ተባሂሉ ናባና ኣብ ክፍሊ ባህሊ ተመዲቡ። ኣብራር ምኩር ኣርቲስት እዩ። ናቱ ስታይል፣ ናቱ ኣካይዳ ኣለዎ። ዝነበሮ ሙዚቃ ዝነኣድ እዩ። ምስ ኣብራር ኣብ ኣሰራርሓ ንካታዕ ኢና። ኣነ ርእይቶይ ንሓምሻይ ክፍሊ ናይ 10ይ ክፍሊ ፕሮግራም ኣይተሰርዓሉን ኢኻ። ስለዚ ኣይትራቐቕ። ክንደይ ካባና እዮም ንሙዚቃ ኣራቒቖም ዝሰምዑ? ምናልባት እዞም ኣብ ከተማ ዘለናን ኣብ ወጻኢ ዘለዉን እምበር ዝበዝሑ ገባራይ እዩ ህዝብና። ስለዚ ምስቲ መድረኽ ዝያዳ ሰማዒ ዝጠልቦ ደረጃ ክሰርሕ ርእይቶ የቕርበሉ። ኣብ ገጠራት ኬድካ ናይ ኣብራር ካሴት ሰሚዖም እንታይ እዩ ዝብል ዘሎ ይብሉ ይኾኑ። ገለ እውን ድሕሪ 20 ዓመት ዘስተማቕርዎ ይህልዉ። ስለዚ ኣመና ይራቐቕ እናኾነ ኣብራር ደሓን እዩ ምራቕ ይሓይሽ ይብለኒ። ኣነ ግን ምስቲ መድረኽ ዝጠልቦ ደረጃ ክኸይድ ከም ዘለዎ ይኣምን። ኣብ ሓንቲ ካሴት ክልተ ወይ ሰለስተ ደርፊ ጥራይ ክራቐቕ ኣለዎ። በዚ ይኹን በቲ ንሱ ቅኑዕ ይሃሉ ወይ ናተይ ርእይቶ ቅቡል ይኹን እቲ ንካትዓሉ ነዚ ይመስል። ኣብራር ምኩር ደራፋይ ምዃኑ ግን እፈልጥ እየ። ኣብ ኣሰራርሓ ጥራይ ኢና ንካታዕ። በረኸት መን እዩ? እንታይ ከ ይመስል? በረኸት ሓደ ዜጋ እዩ። ከም ኩሉ ኤርትራዊ ምስ ኩሉ ኤርትራዊ ተጓዒዙ ብዓቕሙ ንሞይኡ ይቃለስ። ብቖልዕኡ ፍልይ ዝበለ ጽርበት ዕንጸይቲ ክሰርሕ ይደሊ። ሻምብቆ ካብ ጉልዒ ሰርሑ ይጻወት። ጉያ፣ ምሕንባስ የዘውትር። ከበሮ፣ እምብልታ፣ ክራር፣ ጓይላ ይፈቱ። ብኡ ዝቕጽል ግን ይመስሎ ኣይነበረን። ከምዚ ሎሚ ፊሎሞን ዝበሃል ቀደም እሾኻይ ይበሃል ነይሩ። ንብልሑ ንምግላጽ ተውህቦ እንተልዩ ካብ ደቁ ክደርፍ ይደሊ። ኣብ ዓዲ እንግሊዝ ዘሎ ወዱ ክብረ ወሰን በረኸት ኩዕሶ ይጻወት፣ ኦርጋን ይሃርም፣ ደርፊ ኣቦኡ ልዕሊ ኣቦኡ ገይሩ ይደርፎ፣ ሰሚዑ ይሕጎስ። ብሓጺሩ በረኸት ነዚ ይመስል። ነዚ ሓድሽ ወለዶ ነቶም ናይ ቀደም ባህራት ደርፍታትካ ገለ ብመልክዕ ትዝታ ብሉጽ ስርሓትካ ጠርኒፍካ ዘስተማቕሩሉ መንገዲ ሓሲብካ ዶ ትፈልጥ? እወ፣ 75 ሚእታዊት ተወዲኡ እዩ። መጀመርታ ብሰንኪ ጻዕቂ ምንቅስቓስ ኩነታት ዘይዘርጋሕክዋ ጽንዓት ትብል ካሴት ከፋንዋ እዩ። ድሕሪኣ 30 ናይ ሱሳታትን ሰብዓታትን ቅድሚ ሜዳ ምውጸይ ዝደረፍክዎም ከም በዓል መለይ ዲስኮታት ዝነበረ ኣብ ሰለስተ ካሴት ግጥሙን ዜምኡን ከይተቐየረ ከም ዘለዎ፣ ግን ኣብዚ ግዜ ጓይላ ስለ ዝተለምደ ኣንውሕ ኣቢልና ክንዝርግሖ ኢና። ቀጺለ ሓንቲ ካሴት ከምቲ ዝሓተትካኒ ባህራት ዝበሃል ናይ ሃገርና ደርፊ 400 ዓመት ዝገበሩ ዜማታት ሃገር ሕጂ ተሰሪቖም ተመንዚዖም ኣብ ዘይዓዶም ካብ ዘለዉ ከም ቺክቺካ ዝኣመሰሉ ሓሙሽተ ሪትሞታት ረኺበ ኣለኹ። ብጀካ ኩዳ ናይ ኣየናይ ዓመተ ምህረት ምዃኑ ገሊኡ ብልክዕ ገሊኡ ብግምት ብዓቕመይ መጻሕፍቲ ሃለው ኢለ ረኺበ ኣለኹ። ስለዚ ሓንቲ እውን ናይ ቀደም ካሴት ሰሪሐ ወዲኤ። ገለ ሰባት ደርፊ ትግርኛ ካብ ቤት መቕደስ እዩ መበቆሉ ይብሉ፣ ምስ ንግስቲ ሳባ የተኣሳስርዎ። ንስኻኸ እንታይ ትብል? ብዛዕባ ንግስቲ ሳባ ክፍለጥ ዘለዎ እንተልዩ፣ ንግስቲ ሳባ ካብ የመን ናብ ኢየሩሳሌም እያ ከይዳ። ኣብ የመን ናይ ቅርሲ ቤተ መንግስቲ ኣሎ። እዚ እቲ ጭብጢ እዩ። ብኣፈ ታሪኽ ብማይ በላ ሓሊፉ ይበሃል። ብዛዕባ እዛ ኢትዮጵያውያን ዝተጠቕሰት ንግስቲ ሳባ፣ ብዛዕባ እቲ ኣፈ ታሪኽ ካልእ ጭብጢ ኣይፈልጥን እየ። ዜማ ትግርኛ ካብ ቤት መቕደስ ወጺኡ ዝበሃል ግን ኣይቅበሎን እየ። እዚ ህዝቢ ኣብ መርዓ፣ ኣብ ሕርሻ፣ ኣብ ውግእ ዝደርፎ ናቱ ዜማ ነይርዎ። ካብ ጥንቲ ዝተወራረሰ ደርፊ ንኣብነት 400 ዓመት ዝገበረ ሕነ ሽም በዓል ደቂ ተሽም፣ ሕነ ሽም ሊላየ በዓል ኣምበላየ፣ ኣብ ጎላጉል ኣምበዓ ቀታሊ ክልተ ኣርብዓም፣ ሕነ ሽም ወለሎ ግርማ ዝዓሰሎ፣ ውሰደኒ ምሳኻ፣ ውሰደኒ ምሳኻ፣ ኣብቲ ኮረሻኻ፣ እዚ ዝብል ዜማ ኣሎ። እዚ ናይ ፈረሰኛታት እዩ። ኣብ 1600 እዩ ነይሩ። ኣብቲ ግዜ እቲ ተስፋጼን ይገዝእ ነይሩ። እዚ ሕነ ሽም ወዲ ወዲ እዩ። ኣብ ጽሑፋተይ ረኺበዮም። ሕነ ሽም ነታ ጓል ምሳይ እንተኸይድኪ ኣንበሳ ይበልዓኪ፣ ሓርሽ ይወግኣኪ፣ ገበል ይውሕጠኪ ኢሉ መሊሱላ። እታ ጓል ምሳኻ ውሰደኒ፣ ንስኻኸ ኣለኻኒ፣ ዋልታ ትኾነኒ ምስ በለቶ፣ ሰለል ምስ ንፋሰይ፣ ብኣምበላይ ፈረሰይ፣ ዓርሞሸሽ ሕላሰይ፣ ስሉም ዝመዳፈይ፣ ዛውያ ጠርሞ ዝጋዕሰይ፣ ዱር በረኻ ዳሰይ፣ ጉራዴ ትርኣሰይ። እዚ ናይ ፈረሰኛታት ደርፊ እዩ። ካብ ቤተ ክርስቲያን ወጺኡ ክትብሎ ኣይትኽእልን ኢኻ። ካልእ ንጅግንነት ዝገልጽ እውን ኣሎ። ሓዳር ወሰን፣ ሓዳር ወሰን፣ ደቂ ኣሓኻ ንባርካ ፈሲሰን፣ ደቂ ኣሓኻ ንሰንሒት ፈሲሰን፣ ምስ ኣንበሳ ዝሰትያ ደኒነን፣ ደቂ ኣሓኻ ጥንቅልዒት ዝቐርነን፣ ንዓኻ እምበር ንመን ኣሚነን። ንፍቕሪ እውን ኣሎ ውባ ዝብል። ኣንቲ ውባ ሓብተይ፣ ውባ ሓብተይ፣ ሰድዮ ዋልታይ ምስኪናተይ፣ ሰድዮ ዕጥቀይ መቐነተይ፣ ንስኺ ክትሓሚ ንዓይ ሞተይ፣ ውባ ደመት፣ ኣንቲ ውባ ደመት፣ ጸሓይ ዓራርቦ ዘይትጥመት፣ ቀጭን ቋሪ ክዳን በዓል ዓመት፣ ማል ዝሃቢ ግምጃ ዝተጎምገመት። እዚ እኹል ኣብነት እዩ እመስለኒ። ደርፊ ደሪፍካ ህይወትካ ክትመርሕ ይከኣል ዶ? ይኣክልዎ። ህዝብና ብሉጽ ደርፊ እንተቐሪብካሉ ዋላ ከይተመስሐ ካሴት ይገዝእ። ፈታዊ ባህሉ ስለ ዝኾነ ሎሚ ሓደ ካሴት 200-300 ሽሕ ይሽየጥ። ናይ ሙዚቀኛታትን ግብርን ከፊልካ 120፣ 130 ሽሕ ትረክብ። እዚ ኣብ ዓመት ሓንቲ ካሴት እንተውጺእካ ብጣዕሚ ብዙሕ እዩ። ካብ ሓድሽ ወለዶ ናይ መን ደርፊ ተድንቕ? እንተዘይተዛረብኩ ይሓይሽ፣ ኩሉ ነናቱ ግደ ኣለዎ። ሰባት ብዛዕባ ሞያኻ ገዲፎም ብዛዕባ ጉዳይካ ክዛረቡ እንታይ ይስምዓካ? ዝጽበዮ እዩ። ንፍሉጣት ሰባት ከም ኣርቲስት ብዙሕ ይዛረበሎም። ምግናን እውን እጽበየ። ቢራ ሒዝካ ርእዮምኻ ሰኺሩ ይብሉኻ ዘይነበረም። ኣብ መኪንኻ ንዝረኣይዋ ጓል ተመርዒዋ ወሊዱላ ክብሉኻ ኣብ ባህልና ኣይነበረን። ካበይ ከም ዝመጸ ይገርመኒ እዩ። የቐንየለይ። ዝኸበርኩም ተኸታተልቲ መደባት ሲነማ ሰመረ፣ ንሎሚ ዝበልናዮ ትሕዝቶ ዝሰማዕኩሞ እዩ ነይሩ። በዚ ነቕርበልኩም ዘለና መደባት ዓጊብኩም ክትኮኑ ሙሉእ ተስፋና። ኣብ ቀጻሊ ብኻልእን ሓድሽን ትሕዝቶ ክሳብ ንምለሰኩም፣ ምስ ተረፉ መደባትና ንሓድገኩም። ሰሰናዩ። ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይልና ደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲነማ ሰመረ።